እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዲሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ሎሚ ሰንበት 16 ነሓሰ 2015 እዩ። ኣብ ናይ ሎም መደብና ዕለታዊ ዜና ምስ ቀረበ ዝተፈላለየ ትሕዝቶ ዝሓቆፈ ሰንበት ምስ ድምፂ መድረኽ ክስዕብ እዩ። ብድሕሪኡ ከዓ እቲ ወትሩ ሰንበት ብዩኣይኤስሲ እናተዳለወ ዝቐርብ መደብ ክቐርብ እዩ። ክሳብ ፍጻሜ መደብና ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ተኸታተልቲ ሬድዮ ድምፂ መድረኽ፣ ከመይ ትኾኑ? ንሎሚ ሰንበት 16 ነሓሰ 2015 ዘዳለናዮ ዜናታት ውሽጢ ሃገር ሒዝናልኩም ቀሪብና ኣሎና። ቅድሚ ናብ ዝርዝራቱ ምእታውና ግን ኣርእስታቱ ከነቐድም። ፕሬዚደንት ስርዓት ህግደፍ ኣብ ሓድሽ መዓስከር ብምብጻሕን ሓለፍቲ ስልያን ዕቑር ሰራዊት እቲ ከባቢ ከምኡ እውን ንኣመሓደርትን ሓለፍቲ ስልያን ዞባ ከሰላ ህፁፅ ኣኼባ ኣካይዶም። 23 ኤርትራውያን ስደተኛታት ምስ ሊብያ ኣብ ዘዳወብ ከባቢታት ጫድ ብ14 ነሓሰ 2015 ከም እተጨውዩ ተገሊጹ። ንሃገራዊ ግምጃ ውልቃዊ ዋንነቱ ገይርዎ ዝርከብ ህግደፍ ንሓደ ኢንተሩ ዝተባህለ ኩባንያ ዕደናን ንግድን ኣብ ከባቢ ባዳ ናይ ደንካልያ ፖታሽ ክዕድን ናይ ስራሕ ፍቓድ ሂቦም። ኣብ ማእከላይ ባሕሪ ኣስታት 400 ስደተኛታት ኣሳፊራ ኣብ ዝነበረት ጃልባ ብዝሰዓበ ጽቕጥቅጥን ሕፅረት ትንፋስን ልዕሊ 40 ሰባት ህይወቶም ስኢኖም። ናብ ዝርዝራት ዜና ምስ እንሰግር ዝኸበርኩም ሰማዕትና፣ ብኸቢድ ዘቤታዊ ስግኣት ተወሪሙ ከም ዘሎ ዝግለጽ ፕሬዚደንት ስርዓት ህግደፍ ኣቶ ኢሳያስ ኣፈወርቂ ብቐዳም 15 ነሓሰ 2015 ኣብ ሓድሽ መዓስከር ብምብጻሕ ንሓለፍቲ ስልያን ዕቑር ሰራዊትን እቲ ከባቢ ህፁፅ ኣኼባ ከም ዝገበረሎም ምንጭታት ድምፂ መድረኽ ሓቢሮም። ኣብቲ ንተርእዮታት ስግረ ዶብን ጸጥታ ዶባትን ዛዕባኡ ኣምሲሉ ዝተኻየደ ጉልቡብ ኣኼባ ኣመሓደርትን ሓለፍቲ ስልያን ዞባ ከሰላ እውን ከም እተረኽቡ ዘመልከቱ ምንጭታትና፣ ኣብ ከሰላ ኮይኖም ኣብቲ ዝተረቓቐ መርበብ ብዘይሕጋዊ ንግዲ ደቂ ሰብ ዝነጥፉ ተወለድቲ ራሻዳን በደዊንን ተሳተፍቲ እቲ ፍሉይ ኣኼባ ምንባሮም ኣጋሊጾም። ሰባት ኣብ ምስግጋር ዝነጥፉ ሰባት ኣኪብካ ብዛዕባ ምግታእ ስግረ ዶብ ምዝታይ ምኽኑይ ከም ዘይኮነ ዝሓበሩ ምንጭታትና ወሲኾም፣ እቲ ን2 ሰዓታት ዝተኻየደ ኣኼባ ቀንዲ ዕላምኡ ኣብ ልዕሊ እቶም ካብ ምስ ሱዳን ዘዳወቡ ከባቢታት ኣንጻር ስርዓት ህግደፍ ክኽሰቱ ዝኽእሉ ጸጥታዊ ስግኣታት ልጓም ንምፍጣር ጥራይ ከም ዝኾነ ኣተሓሳሲቦም። መሰረታዊ ዕላማ ናይቲ ኣኼባ ንጉዳይ ስግረ ዶብ መግትኢ ባይታ ንምፍጣር ምዃኑ ዘመስለየ ፕሬዚደንት ስርዓት ህግደፍ ኣብቲ ኣኼባ ካብ ዝተሳተፉ ወገናት ንምንጭታትና ኣብ ዝሃቦ ሓበሬታ ግና፣ ማእከል ዕላማ ናይቲ ኣኼባ ኣሰጋገርትን ደላሎን ንምሓዝ ስርዓት ህግደፍ ዓቲቡ ይሰርሕ ከም ዘሎ ንምምሳልን ከም ምስሉይ መርኣያ ድማ ውሑዳት ኣሰጋገርቲ ቀይድካ ነቲ ኣብ ባይታ ዘየለ ዕቱብነት ንምምስካርን ከም ዝኾነ ኣገንዚቦም። እቶም ወገናት ወሲኾም ፕሬዚደንት ስርዓት ህግደፍ ነቲ ኣብ ዝመጽእ ወርሒ ጥቅምቲ ዝዝከር ህልቂት ላምፔዱሳ መሪሕ ተሓላቒ ንምዃንን ምስ በቲ ህልቂት ዝተተንከፈ ህዝብና ድማ ከም ዝደናገጽ ንምምሳልን ቆራቦ ኣሰጋገርትን ደላሎን ንግዲ ደቂ ሰብ ቀይድካ ምጽናሕ ኣድላይ ከም ዝኾነ ዘፍእ መግለጺታት ነቶም ኣኼበኛታት ከም ዝሃበ ኣረዲኦም። ድሕሪ እቲ ኣኼባ ፕሬዚደንት ኢሳያስ ኣፈወርቂ ምስ ኣመሓደርትን ሓለፍቲ ስልያን ዞባ ከሰላ ዕጹው ርክብ ከም ዘካየደ፣ ብዛዕባ እቲ ካብ ብረታዊ ስጉምቲ ኣባላት ስልያ ስርዓት ህግደፍን ክፍሊ ጸጥታ ዞባ ከሰላን ብህይወት ኣምሊጡ ኣብ ውሑስ ቦታ ዝርከብ ኣባል ሓለዋ ቤት ማእሰርቲ ዒራዒሮ ነበር ነዊሕ ከም እተዘራረበ፣ ኣባላት ስልያ ዞባ ከሰላ ኣብ ትሕቲ ቀይዲ ንምእታው ዘካየድዎ ጻዕርታት ድማ ድኹም ምንባሩ ዝሕብር ወቐሳዊ መጠንቀቕታታት ከም ዝሃበ ምንጭታትና ኣረዲኦም። ኣብቲ ከም ኣባላት ጉጅለ 15 ዝኣመሰሉ ፖለቲከኛታት፣ ጋዜጠኛታትን ምእመናን ተሓይሮምሉ ከም ዘለዉ ዝግለጽ ቤት ማእሰርቲ ዒራዒሮ ዝሰርሑ ዝነበሩ ኣርባዕተ ኣባላት ሓለዋ ካብቲ ቦታ ተሰዊሮም ዶብ ንምስጋር ኣብ ከባቢ ማይህመት ኣብ ዝበጽሕሉ ብ4 ነሓሰ 2015 ካብ ኣባላት ሃገራዊ ድሕነት ስርዓት ህግደፍ ብዝተኸፍተሎም ተኹሲ ሰለስተ ካብኣቶም ህይወቶም ከም ዝሰኣኑን እቲ ብህይወት ዘምለጠ ብሰላም ኣብ ውሑስ ቦታ ከም ዝኣተወን ይዝከር። 23 ኤርትራውያን ስደተኛታት ምስ ሊብያ ኣብ ዘዳውብ ከባቢታት ጫድ ብ14 ነሓሰ 2015 ከም እተጨውዩ ምንጭታት ድምፂ መድረኽ ካብ ሊብያ ኣቃሊሖም። ምንጭታትና ኣብ ሓበሬትኦም ነቶም ስደተኛታት ዝጨወዩ ከተርቲ ተወለድቲ ጫድ ምዃኖም ብምምልካት ነታ እቶም ስደተኛታት ተሳፊሮምላ ዝነበሩ ናይ ጽዕነት መኪናን መራሕታን ብነጻ ለቒቖም ነቶም ኤርትራውያን ስደተኛታት ጥራይ ምውሳዶም ብኣሰጋገርትን ደላሎን ኮነ ኢልካ ዝተመደበ ክኸውን ከም ዝኽእል ልዑል ግምቶም ሂቦም። ደላሎን ኣሰጋገርትን ስደተኛታት ኣብ ፈለማ ልዑል መጠን ገንዘብ ኣኸፊሎም ብዘይውሑስ መንገድን ተሽከርከርትን የበግስዎም እሞ ናብ ኢድ ጨወይቲ ከም ዝወድቁ ገይሮም ድማ ዝተዓጻጸፈ ገንዘብ ደጊሞም ንክኸፍሉ ይግድድዎም ከም ዘለዉ ዘመልከቱ ምንጭታትና እቶም ስደተኛታት ኣብ ኢድ ጨወይቲ ኣብ ዝኣትውሉ እቶም ጨወይቲ ዝጠልብዎ መጠን ገንዘብ ብመንገድቶም ደላሎ ክሓልፍ ምርኣይ ልሙድ ከም ዝኾነ የረድኡ። ካብ ሱዳን ናብ ሊብያን ንሊብያ ብዘዳወቡ ከባቢታት ጫድን ናይ ዝጓዓዙ ዘለዉ ኤርትራውያን ስደተኛታት ቁጽሪ ዕለታዊ ኣስታት 500 በጺሑ ከም ዘሎ ወሲኾም ዘመልከቱ ምንጭታትና ከም ሳዕቤኑ ሓያሎ ዜጋታትና ግዳይ መጭወይትን ሞትን ይኾኑ ምህላዎም ኣተሓሳሲቦም። ኣብዚ እዋን እዚ ኣስታት 2000 ዶላር ኣሜሪካ ከፊልካ ብነፋሪት ካብ ሱዳን ናብ ሊብያ ውሑስ መንገዲ ኣሎ ዝብል ሓድሽ ተዋስኦታት ናይ ደላሎ ነጊሱ ምህላዉ ዘጠንቀቑ ምንጭታት ድምፂ መድረኽ ኣብ መወዳእታ ኣብ ሱዳን ዝርከቡ ስደተኛታት ዜጋታትና ኣብ ልዕሊ እዚ ጉዳይ ንቕሓቶም ከዛይዱ ተላብዮም። ንሃገራዊ ግምጃ ውልቃዊ ዋንነቱ ገይሩ ካብ ኣፍልጦ ህዝብን ሃገርን ዝረሓቐ ሚልዮናት ዶላራት ኣብ ማሕፉድኡ ዝኽዝን ዘሎ ስርዓት ህግደፍ ንሓደ ኢንተሩ ዝተባህለ ኩባንያ ዕደናን ንግድን ኣብ ከባቢ ባዳ ናይ ደንካልያ ፖታሽ ክዕድን ናይ ስራሕ ፍቓድ ከም ዝሃበ ተገሊጹ። እቲ ፍቓድ ተዋሂብዎ ዘሎ ኩባንያ ምስ ኤዘል ዝተባህለ ኣብ ማእከላይ ምብራቕ ዝመደበሩ ጉጅለ ኩባንያታት ብብርኪ ተላፊኑ ዝነጥፍ ኮይኑ ብመሰረት እቲ ካብ ስርዓት ህግደፍ ተዋሂብዎ ዘሎ ፍቓድ ካብ ዝመጽእ ወርሒ ጥቅምቲ 2015 ስርሑ ክፍልም ምዃኑ ክፍለጥ ተኻኢሉ። ኣብ ኤርትራ ኣትየን ዕደናዊ ንጥፈታት ከካይዳ ብዛዕባ ዝፍቀደለን ኩባንያታትን እተን ኩባንያታት ዝርዕማሉ ስምምዓትን ብዝምልከት ካብ ስርዓት ህግደፍ ዝኾነ ሓበሬታ ከም ዘይወሃብ ዘረድኡ ወገናት እዚ ድማ እቲ ስርዓት ካብ ጸጋታት ሃገር ንዝርከብ ልዑል መጠን ገንዘብ ካብ ገጽ እቲ ተረባሒ ክኸውን ዝነበሮ ህዝቢ ንምኽዋሉ ዝዓለመ ከም ዝኾነ የተሓሳስቡ። ፕሬዚደንት ኢሳያስ ኣፈወርቅን ኣብ ግበታ ገንዘብን ጭውያ ቁጠባዊ ባይታ ሃገርን ምስኡ እናተቓረቡ ዝሰርሑ ሓላፊ ቁጠባዊ ጉዳያት ህግደፍ ሓጎስ ገብረ ህይወት ክሻን ሓላፊ ፖለቲካዊ ጉዳያትን ኣማኻሪ ፕሬዚደንት ስርዓት ህግደፍ ኣቶ የማነ ገብረኣብን ካብ ጽላት ዕደና ዝኣቱ ገንዘብ ናበይ ከም ዘብል ብቐዳምነት ዝፈልጡ ምዃኖም እዩ ዝግለጽ። ኣቐዲሙ ሚኒስተር ፋይናንስ እቲ ስርዓት ዝነበረ ኣቶ ብርሃነ ኣብርሀ ኩነታት እቲ ካብ ጽላት ዕደና ዝኣቱ ዘሎ ገንዘብ ብዝምልከት ዝኾነ ኣፍልጦ ከም ዘይብሉን ኣብ መጻኢ ብህዝቢ ክሕተት ከም ዘይመርጽን ብግህዶ ድሕሪ ምግላጹ ካብ ስልጣኑ ከም እተኣለየ ይዝከር። ኣስታት 400 ስደተኛታት ኣሳፊራ ካብ ማያዊ ገማግም ሊብያ 39 ኪሎ ሜትር ርሒቓ ኣብ ዝነበረት ጃልባ ብዝሰዓበ ጽቕጥቅጥን ንሱ ብዝጠንቁ ኣብ መንጎቶም ስደተኛታት ዝተኸስተ ሕጽረት ትንፋስን ልዕሊ 40 ሰባት ህይወቶም ከም ዝሰኣኑ መደብር ቴሌቪዥን ቢቢሲ ኣብ ናይ 15 ነሓሰ 2015 ዜናዊ ፈነውኡ ኣቃሊሖም። ናብታ ጃልባ ተቓሪባ ስርሒት ምድሓን ህይወት እተካይድ ዘላ ዓባይ መርከብ ዓዲ ጥልያን ዛጊት ኣስታት 320 ኣብ ሓደጋ ዝነበሩ ስደተኛታት ብህይወት ከም ዝድሓነት ዘመልከቱ ሰብ መዚ ሓይሊ ባሕሪ እታ ሃገር ብዘይካቶም ህይወቶም ስኢኖም ዘለዉ ግዳያት ሃለዋቶም ዝተሰኣነ ካልኦት ብምህላዎም ቁጽሪ ምዉታት ክዛይድ ዘሎ ስግኣት ኣተንቢሆም። ሚኒስትሪ ውሽጣዊ ጉዳያት ዓዲ ጥልያን እቲ እዋናዊ ኩነታት ኣመልኪቱ ኣብ ዝሃቦ ወግዓዊ መግለጺ ኣሃዱታት ስርሒት ምድሓን ህይወት ሃገሩ ብህይወት ናይ ዘውጽእዎ ዘለዉ ብዝሒ ስደተኛታት ዕለታዊ ናብ 1000 ዓሪጉ ምህላው ብምዝኽኻር ጠንቂ እዚ ናይ 15 ነሓሰ ተርእዮ ሞት ብመሰረቱ ስስዐ ናይቶም ልዑል ቁጽሪ ስደተኛታት ኣብ ውሕስነትን እኹል ቦታን ዘይብለን ጀላቡ እናጸፍጸፉ ናብ ማያት ማእከላይ ባሕሪ ዝሰዱ ዘለዉ ደላሎን ኣሰጋገርትን ዘነጽር ከም ዝኾነ ኣተሓሳሲቡ። ኣብዛ ካብ ነፋርቓ ክልተ ኣዋርሕ ጥራይ ኣሕሊፍናላ ዘለና ዓመት 2015 ማእከላይ ባሕሪ ተሳጊሮም ናብ ኣህጉር ኤውሮጳ ናይ ዝኣተዉ ስደተኛታት ቁጽሪ ልዕሊ 240,000 በጺሑ ከም ዘሎ ወሲኹ ዘመልከተ እቲ ሚኒስትሪ፣ እዚ ኣሃዝ እዚ ምስቲ ኣብ ሙሉእ ዓመት ናይ 2014 ዝተመዝገበ ቁጽሪ እቶም ናብቲ ኣህጉር ዝኣተዉ ስደተኛታት ክዛመድ እንከሎ ድሮ ብ100,000 ዛይዱ ከም ዘሎ ኣረዲኡ። ጸብጻባት ውድብ ሕቡራት ሃገራት ከም ዘነጽርዎ፣ ኣብ ዝሓለፈ ዓመት 2014 ኣስታት 150,000 ስደተኛታት ናብቲ ኣህጉር ከም ዝኣተዉ እዩ። ከም ዝዝከር፣ ኣብ ዝሓለፈ 5 ነሓሰ 2015 ኣስታት 600 ስደተኛታት ኣሳፊራ ምንባራ ዝተነግረላ ጃልባ፣ ካብ ገማግም ሊብያ 25 ኪሎ ሜትር ርሒቑ ኣብ ዘሎ ማያዊ ከባቢታት ማእከላይ ባሕሪ ኣብ ሓደጋ እንከላ፣ ምስ ንድሕነቶም ዝመጸት ዓባይ መርከብ ኣየርላንድ ኣብ ዝተጸግዓትሉ፣ ሓያሎ ስደተኛታት ናብ ሓደ ሸነኽ ናይታ ጃልባ ብታህዋኽ ብምዝዛዎም፣ ኣብ ዝጠሓለትሉ ህይወት ኣስታት 200 ሰባት ጠፊኡ እዩ። ኣብዚ ዓመት እዚ ዝረአ ዘሎ ሰብኣዊ ህልቂት ስደተኛታት ኣብ ማእከላይ ባሕሪ፣ ኣብ ዝሓለፉ ዓመታት ምስ ዝተመዝገቡ ተመሳሰልቲ ክስተታት ክዛመድ እንከሎ፣ ኣዝዩ ብኢሱ ከም ዘሎ ይግለጽ። እምበኣርከ ዝኸበርኩም ሰማዕቲ ሬድዮ ድምፂ መድረኽ፣ ንሎሚ ዕለት ዝበልናዮ ዜናዊ መሰናድኦና እዚ ክትከታተልዎ ዝጸናሕኩም ነይሩ። ሰናይ ናይ ዕረፍቲ ግዜ እናተመነና፣ ምስ ዝተረፉ መደባት ሬድዮ ድምፂ መድረኽ ክትጸንሑ ንዕድም። ሰላም። ሰንበት ምስ ድምፂ መድረኽ። ምዉቕን ኣኽብሮታዊ ሰላምታና ኣብ ዝተፈላለዩ ቦታታት ብምዃን ንድምፂ መድረኽ ሰንበት ትከታተሉና ዘለኹም ሰማዕትና ከመይ ቀኒኹም? ኣብ ናይ ሎሚ ትሕዝቶ ሽሻይ እንግዶትና እናዘናግዐ ፍልጠት የቕስም እዩ ዝበልናዮ ትሕዝቶ ኣዳሊና ድሮ ኣብ ናይ ፈነወ ማዕበል ኣቲና ኣሎና። ክሳብ መዛዘሚ መደብ ኮይኑ ደሓን ቀንዩልና እንፋነወኩም ምሳኹም ዘለኹ ኣዳላዊትን ኣቕራቢትን እዚ መደብ ኣስመረት መድሃኔ። ሰናይ ጻንሖት። ክረኽበኪ መዓዛ ክስነኪ ቃንዛ። ኣዱ። ከይዳ ከይዳ ኣዱ ከይዳ። ሰማይ ጠሊምክን ዶ ናንቲ ጣልማይ። ርያት የዕንትኺ ብርሃን ከዋኽብቲ ሰሓቅ ዕላልኪ ልቢ ሰብ ዘማቲ ጠባይ ክውትዑ ካብ ሰብ ሕያወይቲ ተዓጢቅኒ ዶ ንሳሕታን መዓልቲ እንተ ናተይ እሞ ነዊሓትኒ ለይቲ። እዋይ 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 ኣዱና ክብለኪ ኣዱ መዓረየይ ሻምበቆ ዳኻይኪ ደወል ናይ ልበየይ ጥዑም ላዛኺ ሽታ ለሚነየይ ምሳኺ ምሳኺ ከይዳ ዛውነየይ ኣዱና ክብለኪ ኣዱ መዓረየይ ሻምበቆ ዳኻይኪ ደወል ናይ ልበየይ ጥዑም ላዛኺ ሽታ ለሚነየይ ምሳኺ ምሳኺ ከይዳ ዛውነየይ ኣዱና። ኣዱና ክብለኪ ኣዱ መዓረየይ ሻምበቆ ዳኻይኪ ደወል ናይ ልበየይ ጥዑም ላዛኺ ሽታ ለሚነየይ ምሳኺ ምሳኺ ከይዳ ዛውነየይ ኣዱና። ቻው ቻው። ኣዱና ክብለኪ ኣዱ መዓረየይ ሻምበቆ ዳኻይኪ ደወል ናይ ልበየይ ጥዑም ላዛኺ ሽታ ለሚነየይ ምሳኺ ምሳኺ ከይዳ ዛውነየይ ኣዱና። ካብ መኽፈቲ መደብና ዝኾነት ደርፊ ታረቀ ተስፋ ህይወት ናብ ሕቶ ሰንበት ክንሓልፍ ኢና። ኣብ ናይ ሎሚ ሕቶ ሰንበት ንምሉእ ሓሳብ ናይዛ ምስላ ክትምልኡ ኢና ዕድል ክንህብ። ሓጋይ ኣብስል። እታ ምስላ ሕቶ ዳግማየ። ሓጋይ ኣብስል። ዝስዕብ ሙሉእ ሓሳብ ናይዛ ምስላ ክሳብ ኣብ መዛዘሚ ናይ መደብና መልሳ እንህብ በብዘለናዮ ብምዃን መልሳ ንምርካብ ንጽዓር። ጥበባት ሰንበት። ንሎሚ ኣብ ጥበባት ሰንበት ፍቕራዊ ዛንታ ኣብ ምእላሽ እትብል ካብ ዛራ ጥበባት ዝረኸብናያ ሓጻር ዛንታ ኢና ከነቕርብ። ንምሉእ ትሕዝቶ ተኸታተሉና። ፍቕራዊ ዛንታ ኣብ ምእላሽ። ሓጺር ልብወለድ ዛንታ። ደራሲ ሼሌ ፓንክስ፣ ተርጓሚ ኣማረ ወልደስላሴ። ፍቕራዊ ዛንታ ኣብ ምእላሽ። ቀዳማይ ክፋል። ኣብ ሓደ ኩርናዕ እንዳ ሻሂ ክልተ ሰባት ጥቓ ንጥቓ ተቐሚጦም ከም ዘለዉ ተዓዘብኩ። ኣብ መንጎኦም ባህታ ዘይህብ ጸጥታ ከም ዝሰፈነ እውን ተገንዘብኩ። ርክቦም ከምቲ ዝሓሰብዎ ከም ዘይጠዓየ ብቐሊሉ የስተብህል። ሓዲኦም ብተደጋጋሚ ዘረባ ይፍልም፣ እቲ ካልእ ይምልስ። ቁሩብ ጸኒሖም ክልቲኦም የጽቅጡ። ንኽልቲኦም ዘመሳስል ረቋሒ ዘሎ ኣይመስልን። ንሓድሕዶም ክፋለጥዎም ባህጊ የሕደሩን። ኣብ መወዳእታ ምናልባት ዕድል ዘራኸቦም ሰባት እዮም ዝኾኑ ኢለ ብምሕሳብ ዘይክእሎ ዕዮ ገዛ ክሰርሕ ብምብጋሰይ ኣማረርኩ። ጽባሕ ዕዮ ገዛ እነረክበሉ መዓልቲ እዩ። ዛጊት ከኣ ዋላ ሓንቲ ምልእቲ ሓሳብ እውን ኣየካወንኩን። ስለምንታይ ፍቕራዊ ዛንታ ከዳሉ ዝመረጽኩ? ንዘላታ ተወሰኸታ ከም ዝበሃል፣ ዋጋ ዝህለክዎ ኳሬንቲ ዝተጻሕፎ ዕዳ ዘመልክት ቁራጽ ወረቐት ድማ ኣብ ጣውላይ ከም ዘሎ ተገንዘብኩ። ብኹሉ ምስ ሓርበተኒ፣ ኣብ መወዳእታ ቀቢጸ ተስፋ ብዝዓብለሎ ኩነተ ኣእምሮ ተደፊኤ፣ ነታ ኣብ ጥቓይ ዘላ ስልኪ ኣልዒለ ክዛረብ ጀመርኩ። ኣቢጋይል፣ መቸም ንስኻ ዛንታታት ፍቕሪ ትፈልጥ ኢኻ። ሓገዝካ የድልየኒ ኣሎ። እዋ፣ እንታይ ክሕግዘካ? ፍቕሪ ሓዘል ዛንታ። ብፍቕራዊ ዛንታ ትኣምን ኣይመስለንን። ሎሚ ኣነ ኣሚነ ኣለኹ። ጽባሕ እውን ከምኡ። ብውሕዱ ክሳዕ ሰዓት 8 ድሕሪ ቀትሪ ክግደስ እየ። ጽባሕ ዘረክቦ ዕዮ ገዛ ረኺበ ኣለኹ። እዋ፣ እንታይ ዲኻ ትጽሕፍ ዘለኻ? እኩባት ፍቕራዊ ሓጸርቲ ዛንታታት ኣብ ዘለዎ ዕዮ ከበርክት ሓቲተ ኣለኹ። ሕራይ ክብል እኳ ኣይነበረንን፣ ግና ክሕተም እዩ ዝብል ተስፋ እንተተዋሂቡ ክትልእኽ ትድረኽ ኢኻ። እንኳዕ ደስ በለካ። ፍረ ጻማኻ ምርካብ ክትጅምር ኢኻ። የቐንየለይ። ኣይትርሰን ግን። ነዚ ዛንታ ንምጽሓፍ መበገሲ ከድልየኒ እዩ። ነዚ እየ ደዊለልካ። ፍቕራዊ ዛንታ ምስ ዘለዎም ሰባት ስለ ትውዕል፣ ተመኩሮኻ ከተካፍለንን ሓሳብ ክረክብን ኢለ እየ ደልየ። ቅድሚ ክልተ ካብ ኩሉ መዓልቲ ካብ ኩሉ ዝበለጸ ፍቕራዊ ዛንታ ሰሚዐ ኣለኹ። እዚ ዛንታ እዚ ግን እንተዘይጠቒሙካ፣ ካልእ ክጠቕመካ ኣይክእልን እዩ። ቅድሚ ሓያሎ ዓመታት እዩ ኤድዋርዶ ዝስሙ ሰብኣይ ቻርሎተ ንዝተባህለት ሰበይቲ ኣብ ማዳ ሳጋ ተጠቢሶም ምስ ዝምገቡ ተቐማጦ ሓንቲ ሓውሲ ከተማ ረኸባ። ቻርሎተ ኣብ ከተማ እያ ዓብያ። ቻርሎተ ካብ ግዜ ቁልዕነታ ጀሚራ ኩሉ መዓልቲ ሓያሎ እንስሳ ዘቤት ዝራብሓሉ ገፊሕ መካበብያን ዓቢ መንበሪ ገዛን ክትውንን ትሓልም ነበረት። መምህር ክትከውን ሰልጢና ብዲግሪ ምስ ተመረቐት ድማ ሃገራዊ ግቡእ ከተማልእ ንስድራኣን ኣዕሩኽታን ተሰናቢታ ኣቑሑታ ብምጥርናፍ ወፈረት። ስድራኣን ኣዕሩኽታን ከምኡ ዓይነት ዕላማ ከም ዝነበራ ኣይፈለጡን። ብኡ ንብኡ ድማ መኪናኣ እናዘወረት ናብ ምዕራብ ገጻ ተጓዕዘት። ቀዳማይ ክፋል ፍቕራዊ ዛንታ ኣብ ምእላሽ ኣብዚ ተዛዚማ ኣላ። ካልኣይ ክፋላ ኣብዚ ዝመጽእ ሰንበት ተኸታተሉ። ስነ ጽሑፍ ናይ ወዲ ሰብ ናይ ሓሳብ መግለጺ ኮይኑ፣ ብስነ ጥበባውያን ዝተፈጥረ ናይ ዝተፈላለዩ ኣጋጣሚታትን መልክዓትን ናብራ ከርኢ ዝኽእል ሰባት መግለጺ ሓሳባቶም እዩ። ሰባት ብዛዕባ ገዛእ ርእሶምን ብዛዕባ ህይወቶምን ዝሰምዖም፣ ዝሓስብዎ፣ ዝርእይዎ፣ ዝምነይዎን ካልእ ዝገልጽሉ መሳርሒ ምዃኑ ይግለጽ። ንሎሚ ኣብ ምስትምቓር ግጥምና ጽምዋይ ጋህደይ ብዝብል ኣርእስቲ ወሓዚት ኣብርሃም ዝለኣኸታ እያ ክትከውን። ሕጂ እውን ንምስትምቓራ ናባኻትኩም ነብላ። ጽምዋዩ ጋህደይ፣ ጸሚኪ ትበሉኒ፣ ኣይጽምወንን እዩ ኣለኒ ዝኽሪ። ዘንሰፋፍፍ ዝሕምበብ፣ ኣብ ትዝታ ባሕሪ ኣውዒሉ ዘሕድር፣ ዘስሕቕ፣ ዘብል ቅር፣ ዘገርም ዘሐጉስ፣ ኮታ ኩሉ፣ ኩሉ እቲ ዝገበርናዮ፣ ዘሕለፍናዮ፣ ዝሓንበስናዮ፣ ክንድቲ ዕምቆት ባሕሪ፣ ክንድቲ ኣብ ውሽጢ ዘሎ ምስጢር፣ ኣብኡ እየ ዝብጽሖ፣ ዝመራመረሉ፣ ኣውሪደ ኣደይበ ዘሰላስለሉ፣ በይነይ ተዓዚረ ውሽጢ ሰጢመ ዝድህሰሰሉ፣ ግዜ እኳ ዘይኣኽለኒ ንኹሉ ክበጽሖ፣ እንክኽተሎ፣ ኣይጽምወንን እዩ እኳ ደኣ ሓስብ እምበርዶ፣ ኩሉ ክሕምብሶ እየ፣ ዳግማይ ክነጉዶ እየ፣ ከይከድኩ ክኸዶ፣ ዝጫረተኒ እኳ ይደሊ፣ ዋላ እታ ከይጽምወኪ ምባል እያ ትምንዝዓኒ። ካብቲ ዝኾኖ፣ ካብቲ ጋህደይ፣ ጽምዋ ተሕልመኒ፣ እምበር ኣነስ ክነግድ እየ ናብኡ፣ ዓለመይ ዓለሙ። ወሓዚት ኣብርሃም። ኣቐዲምና ኣብ መእተዊ ናይ ሕቶ ሰንበት ከም ዝገለጽናዮ፣ ናይ ሎሚ ሕቶና ብመልክዕ ምስላ ዝተዳለወን ሙሉእ ሓሳብ ናይቲ ምስላ ብምምላእ ዝቐረበ እዩ። ዛጊት መልሳ ረኺብኩማ ክትኮኑ ተስፋ እናገበርና፣ ንምዝኽኻር እታ ሕቶ ክንደግማ። ሓጋይ ኣብስል። ሕቶ ደግማ እየ። ሓጋይ ኣብስል። መልሲ ወይ መመላእታ ናይዛ ምስላ ብኸም ዝስዕብ ትንበብ ወይ እውን ትምላእ። ሓጋይ ኣብስል፣ ክረምቲ ኣማስል። መልሳ ክደግማ እየ። ሓጋይ ኣብስል፣ ክረምቲ ኣማስል። ክቡራትን ክቡራንን ተኸታተልትን ተሳተፍትን፣ ንሎሚ ኣብ ፈነወ ክቐርብ ኣዳሊናዮ ዝነበርና ትሕዝቶ ኣብዚ ዛዚምና ኣሎና። ዝመጽእ ሰሙን ብኻልእ ዝትሕዝትኡ መደብ ኢና ዳግማይ ክንራኸብ። ክሳብ ሽዑ በብዘለናዮ ሰላም ቅነ ንኹላትና። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል፣ ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክምልስ እንዶ በሊ ወላ ምሳኹ ቆላ ቅበሊ ምባኽ ህይወት ሓብኒ ኻቆላ ክምልስ እንዶ በሊ ወላ ምሳኹ ቆላ መዓልታት ሓሊፉ ብማዕዳ ክጠምር ደሃይኪ ንምርካብ ፍጥረታት ክሓትት። ኣበይ ኣድራሻኺ ትነብርሉ ቦታ? ዕምርኻ ሓጽረለይ ናይ ዓይኒ ቆላሕታ። ደሃይኻ ተዛረቢ ሕሰበይ በጃ ኣፍቂርኪ ፈልጢ ከም ክቡራት ሰማዕቲ ራድዮ EYSC፣ ሎሚ ሰንበት 16 ነሓሰ 2015 ዓመተ ምህረት እዩ። እምበኣርከስ ኣብ ናይ ሎማዓንቲ መደብና ፍሉይ ጋሻ ሒዘልኩም መፅየ ኣለኹ። ጋሻና እቲ ህቡብ ድምፃውን ሙዚቀኛን ፍጹም ዘሚካኤል እዩ። ፍጹም፣ ነዚ ዕድመ ኣኽቢርካ ነዚ ቃለ መሕትት ክትበኒ ፍቓደኛ ብምዃንካ ብሽም ሰማዕቲ ራድዮና ኣዝየ የመስግነካ። እምበኣርከስ ፍጹም መን እዩ ንዝብል ሰማዕቲ ንኽላለዩኻ፣ መብዛሕትኦም እኳ ይፈልጡኻ እንተኾኑ፣ ነቶም ዘይፈልጡኻ እውን መታን ክላለዩኻ፣ ሕፅር ኣቢልካ ድሕረ ባይታኻ ክትበና። ጽቡቕ፣ ኣነ እውን ብቐዳምነት ነዚ ዕድል እዚ ስለ ዝሃብካኒ ከመስግነካ እፈቱ። ሙሉእ ስመይ ፍጹም ዘሚካኤል መንግስቱ፣ 1971 ዓመተ ምህረት ብኣቆጻጽራ ፈረንጂ ኣብ ከተማ ኣስመራ ተወሊደ። ናይ መባእታ ቤት ትምህርተይ ከኣ ኣብ ካቶሊካዊት ቤት ትምህርቲ ላሳል ኮሌጅ ተኸታቲለ። ናይ ጁኒየር ትምህርተይ እውን ኣብ ቤት ትምህርቲ ሓራይ፣ ተቐጺሉ ዘሎ ናይ ሰከንዳሪ ስኩል ከኣ ኣብ ከተማ ናዝሬት ማለት ኣብ ኢትዮጵያ ትምህርተይ ወዲኤ ማለት እዩ። ሕራይ እምበኣርከስ ፍጹም፣ እስኪ ኣብ ሙዚቃ ዓለም ከመይ ኢኻ ኣቲኻ? ጽልዋ ዘሕደረልካ ሰብ ነይሩ ድዩ? ቀረባ ብቤተሰብ ድዩ ብዕርክነት? ወይስ ከመይ ነይሩ ብሙዚቃ ተማሪኽካ ከምዚ ሙዚቀኛን ደራፋይን ክትከውን ዝኸኣልካ? ከመይ ነይሩ እቲ ጀማምራኻ? እወ፣ እቲ መበገሲ እኳ ምናልባት ብትኽክል እቲ ዕድመ ክፈልጦ ዘይከኣልኩ፣ ግን በቲ ገምጋም ካብ ወዲ 12 ዓመት ኣቢሉ ናይ ሙዚቃ ስምዒት ነይሩኒ፣ ግን ብዙሕ ብሱል ኣይነበረን። ኣብቲ እዋን እቲ ግን ይዝክር ናይ በዓል ማይክል ጃክሰን፣ ናይ በዓል ባብ ማርሊ፣ ዝተፈላለዩ ናይ ምዕራባውያን ሙዚቃታት ትሰምዕ ነይረ። ዋላ እኳ እቲ ዝብልዎን እቲ ትርጉማቱን ትሕዝትኡን እንተዘይፈለጥክዎ፣ ግን ስምዒታት ነይሩኒ። ግን ዝያዳ ግን ኣብቲ ከባቢ ናይ 19 ወይ ካብ 18 ክሳብ 19 ዘሎ ዕድመይ ከባቢ ግን ብወግዒ ሙዚቃ ዝጀመርኩሉ እዩ። ንሱ ካብ ከተማ ኣዲስ ኣበባ እቲ ማትሪክ ወሲደ ምስ ወዳእኩ፣ ኣብ ዛምቦስ ዝበሃል ናይት ክለብ ኣብኡ ብወግዒ ሃይለ ሙዚቃ ዝጀመርኩሉ ግዜ እዩ። በዓል መን ጸልዮምኻ ንዝብል ምናልባት ከምቲ ኩሉ ዝፈልጦ ኣብ ሙዚቃ፣ ኣብ ዘመናዊ ሙዚቃ ናይ ኤርትራ ዓቢ እጃም ዘበርከቱ ከም በዓል ሃይለ ገብሩ፣ ዑስማን ዓብደራሒም፣ ተኽለ ተስፋዝጊ ናይ ብሓቂ ዓበይቲ ሞዴልናት እዮም ነይሮም። ብድሕሪኡ ስዒቦም ዝመጹ እውን ከም በዓል ሓጎስ ብርሃነ፣ ሳሚ ዝኣመሰሉ ተጽዕኖ ገይሮምሉ እዮም። እምበር ካብ ስድራና እኳ ዋላ ሓደ ከምኡ ዓይነት ታለንት ዘለዎ ሰብ የለን። ኣነ እየ ናይ መጀመርያ። ሕራሺ ፍጹም፣ እታ መጀመርታ ምስ ህዝቢ ዘላለየትካ ኣልበም ሊድያ ትብል እያ ነይራ። ኣዝያ ህብብቲ እያ ነይራ። ዳርጋ ኩሉ ኤርትራዊ መንእሰይ ኣብ መፋርቕ 90ታት ዝፈትዋን ዘፍቅራን ኣልበም ነይራ ማለት እዩ። ብዙሓት ደርፍታት እውን ኣብ ውሽጣ ዝሓዘት ነይራ። ነታ ሊድያ ትብል ደርፊ እውን ምስ ህይወትካ ኣተሓሒዞም እዮም ብዙሓት ሰባት ዝገልጽዋ እሞ፣ እስኪ ከመይ ነይሩ እቲ ናይታ ሊድያ ኣልበም ኩነታትን ምስ ህይወትካ ዘለዋ ምትሕሓዝን? እወ፣ ናይ ሊድያ ኣልበም ፍሉይ ካብ ዝገብሮ ኩነታት ሓደ ኣብ ሓቂ ዝተመርኮሰ ምዃኑ እዩ። ስቕ ኢልካ ተራ ድርሰት ዘይኮነስ፣ ምስ ህይወተይ እውን ብቐጥታ ዝተኣሳሰር ስለ ዝኾነ እዩ። ኣብቲ እዋን እቲ ሊድያ ትበሃል ዝፈትዋ ዘፍቅራ ዓርከይ ነይራትኒ። ምናልባት ተዘይተጋግየ፣ ድሕሪ ተኽለ ተስፋዝጊ ነፍቃሪቱ ብግልጺ ዝደረፈላ ሰብ ኣነ እየ ክኸውን ዝኽእል ኢለ ይግምት። እታ ሊድያ ትብል ደርፊ፣ ስለዚ ንዓርከይ ደሪፈያ ሽዑ፣ ብጣዕሚ ጽቡቕ ተቐባልነት እውን ነይርዎ። በዓል ጨኪንክለይ፣ ኩሉ ግደፍዮ፣ ኣይደልን፣ ካልኦትን ዝተፈላለየ ዜማታት ኣብታ ሊድያ ዝነበራ ትሕዝቶ ማለት እዩ። ግደ ሓቂ ምዝራብ እኳ፣ እታ ኣልበም ክሰርሓ ከለኹ፣ ምናልባት ዝተወሰኑ ደቂ ገዛውተይ ወይ ኣዕሩኽተይ ወይ ገለ ሙዚቃ ዝፈልጡ ውሑዳት ሰባት ጥራሕ ክሰምዑዋ ይኽእሉ እዮም ካብ ዝብል መበገሲ እምበር፣ እቲ ሰብ ወይ እቲ ሓፋሽ ኦድየንስ ክቕበለኒ ዝብል ግምት ኣይነበረንን ሓቂ ምዝራብ። ግን ብኣንጻሩ ኮይኑ በቃ ናይ ብሓቂ ጽቡቕ ተቐባልነት ነይርዎ። ኣብቲ መንእሰይ ዘይሃስስ ዝኽሪ ከም ዝገደፍኩ እዩ ዝርድኣኒ። ብጣዕሚ እቲ ስራሕ ፍቱው ነይሩ። ከም ዝመስለኒ እቲ ሰብ እውን ዝፈትዎ ምናልባት ምስቲ ህይወተይ ስለ ዝተኣሳሰር ከይኮነ ኣይተርፍን ኢለ እግምት። ሕራይ ፍጹም፣ መጀመርታ ኣልቡምካ ሊድያ ምስ ኣውጻእካ ብኡ ብተኸታታሊ ነዊሕ እዋናት ብዙሓት ሲዲታት ዘርጊሕካ ኢኻ። ኣብ ዝሓጸረ እዋን እኳ ክንዝክር ተኾይንና፣ ኣሞረ ትብልን መጨረሻ ከኣ ሻቡ ትብልን ኣልቡም ጌርካ ኣለኻ። እስኪ ፍጹም ከም ደራፋይ ዘበርከትካዮም ኣልበማት ክንደየን፣ ከምኡ እውን ንብዙሓት ህቡባት ድምጻውያን እውን ሙዚቃ ሰሪሕካ ሂብካዮም ኢኻ ደርፍታት እናሰራሕካ እሞ፣ እዚ ኸ ከመይ ኢኻ ትሪኦ? እወ፣ ክሳብ ሕጂ ምናልባት ዝበዝሕ እቲ ኦድየንስ ዝፈልጦ ምናልባት እታ ናይ መጀመርያ ኣልበም ሊድያ ጥራሕ ይመስለኒ። ግን ክሳብ ሕጂ ዝሰራሕክወን ሽዱሽተ ኣልበም እየ ሰሪሐ። እታ ናይ መጀመርያ ሊድያ፣ ካልኣይቲ ግርህነተይ፣ እታ ሳልሰይቲ ኣልበም ከኣ እታ ኮሌክሽን ዝሰራሕናያ ኣነ፣ ካሕሳይ በርሀ፣ ኣሌክስ፣ ዓደየ ትብል ዘርእስታ። ራብዐይቲ ኣልበም እውን ኣዲስ ኣበባ ከለኹ ዝሰራሕክዋ እያ። እታ ሓምሸይቲ ኣሞረ እያ ትብል፣ እዛ ናይ መወዳእታ ከኣ እዛ ሻቡ ማለት እያ። ንኽንደይ ዝኾኑ ደረፍትን ሙዚቀኛታትን ዘየምትን ሰሪሕኻ ንዝብል፣ ምናልባት ምግናን ከይከውን እምበር፣ እቲ ቁጽሪ ብልክዕ ኣይፈልጦን እየ፣ ግን ብጣዕሚ ብዙሕ ስራሕ ንብዙሓት ሰባት እየ ሰሪሐ። ሕጂ ግን ኣስማቶም በብሓደ ክረቑሓልካ ቁሩብ ከጸግመኒ እምበር፣ ብዙሕ ስራሕ ሰሪሐ። ግን እቲ ሰብ እንድሕር ሰሚዕዎ ስለ ዝፈልጦ፣ ምናልባት ብኡ ከረዳድኣና ክእል ኢለ። ሕራይ ፍጹም፣ ከም ድምጻዊ ጥራይ ዘይኮነስ፣ ከምኡ እውን ናይ ሙዚቃ መሳርሒ እውን ትጻወት ኢኻ። ኣነ እኳ ብተደጋጋሚ ግዜ ኪቦርድ ክትጻወት ርእየካ እየ። ካልእ ናይ ሙዚቃ መሳርሒ ትፍትን ዲኻ ዋላስ ኪቦርድ ጥራይ ኢኻ ትጻወት? እወ፣ ኪቦርድ እጻወት እየ፣ እንደገና ድራም ከኣ እጻወት። ብተወሳኺ ከኣ ሙዚቃ ይጽሕፍ፣ ዜማ፣ ግጥሚ የወሃህድ እውን፣ ኮምፖዝ ይገብር ማለት እዩ። ናይ ፋምፋም ጉዳይ ከኣ ገና ቆልዑት ከለና ዝጀመርኩ እዩ። ንሳ እውን ሃርሞኒካ ማለት እዩ፣ ከም ሳልሰይቲ ኢንስትሩመንት እጻወታ እየ። እንደገና ፐርከሽን ከኣ፣ በዓል ኮንጋ፣ ጄምባ፣ ንሱ እውን እጻወት እየ። ስለዚስ ደሓን እየ፣ ገለ ገለስ ፈታትን እየ። ንስኻ መብዛሕትኡ ኣብ ዘመናዊ ሙዚቃ ኢኻ ትነጥፍ። እምበኣርከስ እስኪ ናትካ ግምት ኣብ ዝሓለፉ 20 ዓመታት ክንብሎም ንኽእል፣ እቲ ዘመናዊ ሙዚቃ ትግርኛ ከመይ ኣሎ? ምኽንያቱ ሓደ ሓደ ሰባት ቀደም ብበዓል ሃይለ ገብሩ ግዜ፣ ከም ንስኻ ትገልጾ ዝጸናሕካ፣ ተኽለ ተስፋዝጊ፣ ዑስማን ዓብደርሒም፣ እቲ ናይ ዘመናዊ ሙዚቃ ኣብ ጠርዙ በጺሕሉ ዝነበረ እዋን እዩ እሞ፣ ብድሕሪኡ ከመይ ትግምግሞ? ይዓቢ ዶ ኣሎ? ብዙሓት ሓደሽቲ ደረፍቲ ይፍጠሩ ኣለዉ። ምስኡ ኣረኣኢኻ ከመይ ኣሎ እቲ ዘመናዊ ሙዚቃ? ጽቡቕ ሕቶ እዩ። ሓቂ ዘረባ ከም ሓቂ እቲ ናይ ዘመናዊ ሙዚቃ ኤርትራ ካብ ኣርባዓታት እንድዩ ዝጅምር። ዳርጋ ካብቲ ብኢትዮጵያ ዝነበረ ሙዚቃስ ብጣዕሚ ዝበለጸን ዝሓየለን እዩ ነይሩ ኣብቲ እዋን እቲ። ደሓር ግን ከምቲ ትፈልጦ ምስቲ መግዛእቲ ምስኡ ተኣሳሲሩ እውን ቁሩብ ተዳኺሙ ድሕሪ ምጽናሕ፣ ደሓር ድሕሪ ናጽነት ከኣ ኣብቲ ከባቢ 93 መወዳእታ ጀሚሩ ክሳዕ 97 ዘሎ ከባቢ ከኣ ጽቡቕ ተጓሳጒሱ ነይሩ። ሽዑ ዝተቐላቐሉ ሓደሽቲ ምህዞታት ነይሮም፣ ሓደሽቲ ደረፍቲ እውን ከም በዓል ነፍስሄር ኣብርሃም ኣፈወርቂ፣ ኣሮን ኣብርሃም፣ ኣበባ ሃይለ፣ ኣሌክስ፣ ኣነ እውን ዝመጻኹሉ ግዜ ነይሩ፣ በዓል ካሕሳይ በርሀ፣ ገለ ፍሉያት ቅድታት ነይሮም ኣብቲ እዋን እቲ። ዝያዳስ ኣብቲ ዘመናዊ ሽዑ ዳርጋ ናይ ዘመናዊ ሰውራ እዩ ነይሩ እንተበልኩኻ ምግናን ኣይኮነን። ብድሕሪ እዚ ናይ ኢትዮ ኤርትራ ኮንፍሊክት ግን ኣነስ ብዙሕ ሕጉስ ኣይኮንኩን፣ ይነቕፎ ኣይኮንኩን ዘለኹ፣ ግን እቲ ዝበዝሕ ስራሕሲ ኣብቲ ጓይላ እዩ ተሓጺሩ። ባህላዊ ኩነታት ይጸሎ እዩ ማለት ኣይኮንኩን፣ ግን ብዙሕ ኣብቲ ናይ ዘመናዊስ ኣይተሰርሓሉን በሃላይ እየ። ሕራይ ፍጹም፣ ኣብዚ ሶሻል ሚድያ ወይ ከዓ ዌብሳይታት ተሓቢሩ ከም ዘሎ ንነሓሰ 29 ኣብ ሕቡራት መንግስታት ኣሜሪካ ኣብ ግዝኣት ካሊፎርኒያ ኣብ ቤይ ኤርያ ኣብ ከተማ ኦክላንድ ምርኢት ከተዳሉ ትሸባሸብ ኣለኻ። ኣነ እውን ከም ዝፈልጦ በዚ ኮይንና ንዓኻ ንምቕባል ኩሉ ምድላዋት ወዲእና ኣለና እሞ፣ ፍጹም ድሕሪ ነዊሕ እዋን እዩ ምስ ሰማዕቱ ኣብ መድረኽ ንኻልኣይ ግዜ ክራኸብ። ብወገንካ ከመይ ኣሎ እቲ ስምዒታት፣ እቲ ምድላዋት እስኪ ከመይ ኣሎ? እወ፣ ከምቲ ዝበልካዮ ብጣዕሚ ካብ መድረኽ ርሒቐ እየ ጸኒሐ። ማለት ፊት ንፊት ምስ ኦድየንስ ናይ ምርኻብ ዕድላት ኣየጋጠመንን ጸኒሑ፣ ብዝተፈላለየ ምኽንያት ማለት እዩ። ቅድሚ 16 ዓመታት ኣብ መድረኽ ምስ ሰራሕኩ እየ። እዞም ዝሓለፉ 16 ዓመት ግን ናይ ስቴጅ ፐርፎርም ኣይገበርኩን ጸኒሐ። ግን ከምኡ ኮይኑ ግን ኩሉ ግዜ ኣብ ሙዚቃ እየ ዘለኹ። መዓልታዊ ፕራክቲስ ዝገብር፣ ኩሉ ግዜ እቲ ምድላዋት ኣሎ እዩ፣ ታለንት እውን ስለ ዘሎ ማለት እዩ። ከምቲ ዝገለጽካዮ ሕጂ ኣብቲ ናይ ቤይ ኤርያ ኣብ ከተማ ኦክላንድ ዝሰላሰል ናይ EYSC ናይ ምይይጥን ናይ ኮንፈረንስን ውዕል ኣብኡ ንምስታፍ ሕጂ ምድላዋተይ ወዲኤ ኣለኹ። ኣይ ሆፕ እቲ ናይ ቀደም ክእለተይ ነቶም ዝፈትዉንን ዝፈትዎምን እቲ ናተይ ዝኾነ ህዝቢ ከሐጉሶ ተስፋ ይገብር። ምናልባት ካብ ቁሩብ እቲ ዕድመ ደፊእና እንዲና ሕጂ 44 ናብ ኮኛክ ገጽና ኢና ተቐላቒልና ዘለና። ግን ደሓን እዩ፣ እቲ ክእለት ክሳዕ ሕጂ ከም ዘሎ እዩ ዘሎ። ጥራሕ ተዳለዉ ኣጆኹም፣ ጎረሮ ተሳሒሉ ክመጽእ እዩ። ኣብኡ ጥራሕ ክንተሓጎስ ኢና በሃላይ ኣነስ። ሕራይ ፍጹማ፣ ኣብ ኦክላንድ ዘይኮነ እውን ኣብ ሙሉእ ዓለም ጠለባት ይቐርበልካ ከም ዘሎ እዩ እቲ ሓበሬታ ዝበጽሓኒ። ተስፋ ገብር ብኦክላንድ ዝጀመረ ዑደት ኣብ ሓጺር ግዜ ኩሉ ምድላዋት ተገይሩሉ ናብ ሙሉእ ዓለም እውን ክቕጽል። ኣብዚ ካልእ ክቐርበልካ ዝደሊ ሕቶ እንታይ እዩ ፍጹም? ኣብዚ ሎሚ እዋን ከምዚ ንሪኦ ዘለና ንዓኻ ከምኡ እውን ነቶም ካልኦት ንኣሽቱ ድሕሬኻ ስዒቦም ተፈጥሩ ኤርትራውያን ሙዚቀኛታት፣ ስነ ጥበበኛታት፣ ድምፃውያን ካብ ኤርትራ ወፂኦም ኣብ ስደት ይነብሩ ኣለዉ። ባህሊ ከዓ ኣብ ውሽጢ ዓዲ እዩ ክነብር ዝግብኦ። የግዳስ ምስቲ ዘሎ ሕማቕ ኩነታት ናይ ሃገርና ባህልና እውን ይስደድ ኣሎ፣ ንደገ ይወፅእ ኣሎ እሞ ነዚ ስደት ጠጠው ንክብል፣ እቲ ኣብ ሃገርና ዘሎ ሕሰም መከራ ጠጠው ንክብል፣ ተራ ስነ ጥበበኛታት ቀሊል ስለ ዘይኮነ፣ ስኻ ከም ስነ ጥበበኛ መጠን ነዚ ኣብ ሃገርና ወሪዱ ዘሎ ኣደራዕ ንምፍዋሱ፣ ከምኡ እውን ህዝቢ ኣብ ምሕብሓብ፣ ህዝቢ ንክፋቐር ኣብ ምግባር፣ ኣብ ሓድነት ህዝቢ እንታይ ተራ ከተበርክት ኢኻ ተዳሊኻ ዘለኻ? እወ፣ ከምቲ ዝበልካዮ ብጣዕሚ ዘሕዝን ኩነታት ኢና ዘለና። ስደት ብጣዕሚ ኣጸጋምን ቅቡል ዘይኮነን ክትመርጾ ዘይግባእን ነገር እዩ። ግን ተገዲድና ዝመረጽናዮ እዩ። መፍትሒ እዩ ኢለ እውን ኣይኣምንን። ብፍላይ ከዓ ሕጂ ንሕና ፍሉያት ኣይኮናን፣ ግን ስነ ጥበባውያን ስለ ዝኾነ፣ ስነ ጥበባዊ ኣብ ዓዱ እዩ ዝኸብር። ባይዘወይ ካብ ዓዱ ወፃኢ ኮይኑ ብዙሕ ክሰርሖ ዝኽእል ወይ ከበርክቶ ዝኽእል ነገራት የለን። ንምንታይ? ምስ ቋንቋኻ፣ ምስ ባህልኻ፣ ምስቲ ሕብረተሰብካ ተጣሚርካ ትኸዶ ነገር እዩ። ኣብ ስደት ብዙሓት በዳህቲ ነገራት ኣለዎ፣ ከም ትፈልጦ። ናይ ናብራ ጉዳይ ኣሎ፣ እቲ ናይ ኢንተግሬሽን ጉዳይ ኣሎ፣ ናይ ቋንቋ ጉዳይ ኣሎ። ልክዕ ከምቲ ውሽጢ ሃገር ዝነበርካዮ ከምኡ ከተድምዕ ዘይትኽእለሉ ኩነታት ክፍጠር ናይ ግድን እዩ። ግን ብጣዕሚ እዩ ዘሕዝነካ፣ ብጣዕሚ ቁፅሩ ዘይነዓቕ፣ ብጣዕሚ ሓያላት ኣርቲስት፣ ክንደይ ነገር ክቕይሩ ዝኽእሉ፣ ክንደይ ነገር መልእኽቲ ከሕልፉ ዝኽእሉ፣ ኣብዚ እዋን እዚ ካባይ ጀሚርካ ኣብ ስደት ኣለና። እዚ ብጣዕሚ ዘሕዝነካ፣ በቃ እዚ ትዕድልቲ እዚ ብጣዕሚ ኣነ ከመይ ገይረ ከም ዝገልፆ፣ እቲ ናይ ኩነታት ሃገርና ከምቲ ትፈልጦ እዩ። ዓድና ምንታይ ኩነታት ኣላ ማንም ዝፈልጦ እዩ፣ ንማንም ተሰወረ እውን ኣይኮነን። ኣብ ዓድና ፍትሒ ክነግስ፣ ዲሞክራሲያዊ ስርዓት ክህሉ፣ ቅዋም ሃሊና ባዕልና ንባዕልና ክንመሓደር ትምኒት ጥራሕ ዘይኮነ ክንገብሮ ዘለና ነገር እውን። ነዚ ክንገብር እንድሕር ኮይንና ከዓ እቲ ስነ ጥበባዊ ናይ ብሓቂ ዓቢ ተራ ኣለዎ። ስለምንታይ? ሓደ ስነ ጥበባዊ ኩሉ ግዜ ናይ ሓደ ሕብረተሰብ መስትያት እዩ። ከመሓላልፎ ዝደሊ መልእኽቲ ብሓፂርን ብቐሊልን ብግልፅን ከመሓላልፍ፣ ኣብ ሰናይ መዓሉ ውዒሉስ ናብቲ ቃልሲ ረብሓ ተውዒሉ ክወፀሉ ዘይክእል መገዲ ምንም ነገር የለን። ሕጂ ኣነ ከም ኣርቲስት መጠን ከም ለበዋን ከሕልፎ ዝደሊ ሲ ኩላህና ብሓንሳእ ሓቢርና ብሓደ ተጠሚርና እዚ ዓደይ ዓደይ ከይበልካ፣ እዚ ኣውራጃ ዶ ብቐቢላ ዶ ብዓሌት ከይተፈላለነ ኣብቲ ዘሰማምዓና ብሓደ እንዳኸድና ነዚ ዘሎ ሕጂ ኣፀጋሚ ስርዓት ካብ ስሩ ምሒኻ እቲ ህዝቢ ኤርትራ እፎይ ኢሉ ዲሞክራሲያዊ ስርዓት መንግስቲ ክትከለሉ ዝኽእል፣ ቅዋሙ ነዲፉ ከም ድላዩ ካብን ናብን ክንቀሳቐስ፣ ክንግድ፣ ክመሃር፣ ፅቡቕ ህይወት ከሕልፍ ናትና ዓቢ ተራ እዩ። ሕጂ ኣነ ከም ኣርቲስት እውን ክሳዕ ሕጂ ሓቂ ዘረባ እዚኣ ትበሃል ኣበርክቶ ዝገበርክዎ ነገር የለን። ሕጂ ግን ኣብ ቅድሚ ህዝበይ ቃል ይኣቱ። ግቡእ ሓላፍነተይ እዩ። ክሕተተሉ እውን ፅባሕ ንግሆ ኣይደልን እየ። ስለዚ በታ ዝኽእል ዓቕሚ እታ ኣነ ክገብራ ዝኽእል ነገር ኩላ ክገብር እየ። ኣብ ዓደይ ለውጢ ክመፅእ ማለት እዩ። ሕራይ ፍጹም፣ ዋላ እውን ነቲ ስርዓት ቅድሚ ሰብ ኢኻ ተቃዊምካዮ፣ ዋላ መብዛሕትኡ ህዝቢ ኤርትራ እንታይ ዓይነት ዓማፂ ስርዓት፣ እንታይ ዓይነት ዲክታቶራዊ ስርዓት ከም ምዃኑ ከይተረድኦ ከሎ ፍጹም ናይ ብሓቂ ተረዲኡካስ ኣንጻር እቲ ስርዓት እውን እጃምካ ኣበርኪትካ ኢኻ። ስለዚ ኣብቲ ሰዓት እውን ኣንጻርካ ብዙሕ ጎስጓስ፣ ብዙሕ ጸለመታት ይካየድ ነይሩ ብስርዓት ህግደፍ ማለት እዩ፣ ወይም ብኦምን በቶም ናቶም ተደናገጽትን። ዋላ እውን ንዓኻ ኢትዮጵያዊ ፍጹም እንዳተባህለ ዘይመንነትካን ዘይንታይነትካን ወረ ይናፈስ ነይሩ እዩ። ስለዚ በዚ ኣጋጣሚ ነዚ ከመይ ትምልሶ? ፍጹም መን እዩ? ኤርትራዊ ድዩ ዋላስ ኣይኮነን ኢሎም እውን ሓደ ሓደ ገርህታት ከይሻቐሉ ካባትካ ቃላት ክሰምዑ ጽቡቕ ስለ ዝኾነ ኩሉ እስኪ ኣተሓሕዝ ኣቢልካ መልሶ። እወ፣ ከምቲ ዝበልካ እዩ። ማለት እዚ እቲ ናይቲ ስርዓት ባህርን ናይቲ ደገፍቱን እንድዩ። ኩሉ ግዜ ዝብድሆም ወይ ቻሌንጅ ዝገብሮም ኣካል ወይ ሓይሊ እንድሕር ሃልዩ ኩሉ ግዜ ኣጸሊምካ ወይ ጠቐር ለኺኻ ወይ ዘይናቱ ሽም ሂብካ ካብቲ ቃልሲ ንምጉዳም ወይ ክሰርሕ ናይ ዘይምግባር እዚ ልሙድ ባህሪ ናይ ህግደፍ እንድዩ። ሕጂ ኣነ እውን ካብኡ ወፃኢ ኣይኮንኩን። ዝኾነ ኩሉ ግዜ ትብድሆም እንድሕር ኮንካ ምናልባት ህዝቢ ከስድዓልና ይኽእል እዩ፣ ህዝቢ ክውድብ ይኽእል እዩ ዝብል ባእታ ወይ ውልቀ ሰብ ተልዩ፣ እተን ዘጠምቖን ሽማት ፍሉጣት እየን። ዓጋመ፣ ወያነ፣ ኣምሓራይ ዝኣመሰለ ብዙሕ ነገራት እዩ። እዚ ከም ቅቡል ኢኻ ትወስዶ። ኣብቲ ደንበ ተቃውሞ እንድሕር ትነጥፍ ኮንካ ፍሉጥ እዩ። እዘን ኣስማት እዚአን ክለግባኻስ ባህርያዊ እዩ። ኣነ ብግልፂ ክሕብረካ ዝደሊ እንታይ እዩ፣ ኣደይ ኣበባ ኣብርሃ ትበሃል፣ ዓዳ ኸዓ ዓዲ ዃላ ሰራየ ማይ ጫዕዳ፣ ኣቦይ ከዓ ዘሚካኤል መንግስቱ ይበሃል፣ ዓዱ ከዓ ዓዲ ባሕሪ እዩ። ስለዚ እዚ እቲ ናተይ መበቆል ማለት እዩ። እዚ እቲ ኢትዮጵያዊ እዩ ገለ መለ እዩ ገለ ዝብል ደሓን ግዜ ክፈትሖ እንድዩ ብዘይገድስ፣ መን እዩ ኢትዮጵያዊ መን እዩ ኤርትራዊ ደሓን። ግን እንታይ እዩ ሕጂ፣ ኣነ ከም ዓቢ ቁም ነገር እውን ኣይወስዶን እየ እዚ። እቲ ዘገድስ ነገር እንታይ ሕጂ፣ ከመይ ጌርና ነዚ ሕጂ ዘሎ ስርዓት ከነዳኽሞ ንኽእል፣ ኣብ ዓድና ከመይ ጌርና ለውጢ ከነምጽእ ንኽእል እዋን፣ እዚ ናይ ሞት፣ ናይ ባሕሪ፣ ናይ ምድረ በዳ ከመይ ጌርና ክንዓግቶ ንኽእል፣ ኣብኡ ተንሰርሕ እዩ ዝሓሸ እምበር፣ እዝስ ኣዳኺምና እዩ። ነዊሕ ዝጸንሐ እዩ። ኣስታት 16 ዓመት ዝደኸምኩሉ ጉዳይ ስለ ዝኾነ ብዙሕ ሓድሽ ነገር ኣይኮነን። እምበር ኣብ መንነተይሲ ዋላ ሓንቲ ዘጠራጥር ነገር የለን። ሎሚ ኤርትራዊ፣ ጽባሕ ኤርትራዊ፣ ድሕሪ ጽባሕ ኤርትራዊ፣ ዋላ ሓንቲ። ሕራይ ፍጹም፣ ነቶም ብቐረባ ንፈልጠካ ኩሉ ዝበልካዮ ንጹር እዩ። ከምኡ እውን ፍጹም፣ ምናልባት ሓደ ሓደ ሰባት ኣይፈልጥዎን ይኾኑ እምበር፣ መብዛሕትና ንፈልጦ፣ ኣቦኻ እውን እንተኾነ ኣብቲ ንናጽነት ዝተገበረ ብረታዊ ተጋድሎ ተጋዳላይ ከም ዝነበረን ምእንቲ ህዝቢ ኤርትራ ዝተሰውአ ጅግና ምዃኑን ኢና ንፈልጥ። ከም ዝበልካዮ ግን ብዙሕ ደድሕሪ ናይ ህግደፍ ፕሮፓጋንዳ ከድካ ሃለውለው ምባል ብዙሕ ኣይድልን እዩ። ኣብ ኦክላንድ ክትመጽእ ከለኻ ፍጹም ንውሕ ዝበለ፣ ዕሙቕ ዝበለ ኢንተርቪው እውን ክንገብር ስለ ዝኾንና ቃለ መሕትት፣ ንሕጂ ስጋብ ትመጽእ ማለት እዩ። ንኣብ ውሽጢ ዓዲ ዘሎን ኣብ ዲያስፖራ ዘሎን ህዝብና እስኪ ዕድል ክበካ እሞ መልእኽትኻ ከተመሓላልፍ። ሕራይ ጽቡቕ። ኣነ ዝላበዋ ነቲ ኣብ ውሽጢ ዓዲ ዘሎ ህዝቢ ኤርትራ ሓንቲ ነገር እየ ክብል ዝደሊ። ክወግሕ ክብል ከሎ ኩሉ ግዜ ክጽልምት ናይ ግድን እዩ። ድሕር ክርሁ ኮይኑ ናይ ግድን እዩ ክጽልምተካ። ምጉሑ ኸኣ ኣይተርፎን እዩ፣ ባህርያዊ ስለ ዝኾነ። ስለዚ እታ ህዝቢ ኤርትራ ውሽጢ ዘሎ እንታይ ክገብር ዘለዎ፣ ብሓደ ጸኒዑ ንሓደ ዕላማ፣ ከምቲ ናይ ቀደም ንብረታዊ ቃልሲ ንናጽነት ኮይሉ ብሓደ ሰሚሩ ኣብቲ መጨረሻ ምዕራፉ ዘብጽሖ፣ ሕጂ እውን ነዚ ስርዓት እዚ ብሓንሳእ ተወዲቡን ሰጢሙን ተሪሩን ኮይሉ ክምሖ እየ ዝላቦ። ነቲ ብደገ ዘሎ ዳያስፖራ ኸኣ ፕሊስ እየ ዝብል። በቃ ኣነ ማለት፣ እቲ ውሽጢ ዘሎ ህዝብና ብጣዕሚ ስክፍታታት ኣሎ በዞም ኣብዚ ደገ ዘለና ካባይ ጀሚርካ ማለት እዩ። ሓድነት የብልናን፣ ስምረት የብልናን፣ ስቕ ኢልካ በበይንኻ ምኽያድ፣ ናይ ውድባት ምብዛሕ፣ ገለ ስቕ ኢልካ ፋሕ ብትን ብኣውራጃ፣ ብቐቢላ፣ ብዓሌት፣ እዚታት ኩሉ ተወጊዱስ፣ እታ ቀንዲ እንደልያ ነገር ነጥቢ እቲ ስርዓት ንምእላይ ክሳዕ ዝኾነ ግዜ፣ በቃ እታ ናይ መጀመርያ ዕማምና እሞ ንግበር፣ ካልእ ጸገማትና ተሎ ኸኣ ኮፍ ኢልና ንመያየጠሉ። ስለዚ ሃገር ከም ሃገር ግን ክድሕን ተኾይኑ፣ ህዝቢ እውን ከነድሕን እንድሕር ኮይና፣ ሓድነትና ሓሊና፣ ኣፈላላይና ኣጽቢብና፣ ኣብቲ ዘረዳድኣናን ዝሰማምዓናን ብሓደ እንዳኸድና፣ ኣብ ዝሓጸረ እዋን ናይ ዓድናን ናይ ህዝብናን ጸገም ክንፈትሕ እዚኣ እየ ዝላቦ። ኣዝየ የመስግነካ ፍጹም፣ ብሽም ሰማዕቲ ራድዮ EYSC። ኣብ ኦክላንድ ክትመጽእ ከለኻ ኸኣ ብሰላም የራኽበና። ኣብ ዝሓጸረ ግዜ ክንራኸብ ኢና። የቐንየለይ ፍጹም። ኣሜን። ኣነ እውን ብጣዕሚ እየ ዘመስግነካ። የቐንየለይ። እምበኣርከስ ሰማዕትና፣ ናይ ሎማዓንቲ ሰንበት መደብና ኣብዚ ዛዚምና ኣለና። ኣብ ቀጻሊ ሰንበት ስጋብ ንራኸብ፣ በዛ ቀጺላ እትስዕብ ናይ ድምጻዊ ፍጹም ዘሚካኤል ዜማ ንሰናበተኩም። ንስኺ ዕግበተይ፣ ንስኺ ሸውሃተይ፣ ኣፍቂደልኪ ኣነ። መንዮ ኣካለያተይ። ምሳኺ ልበይ ነቒላ፣ ምሳኺ ልበይ። ሓሳባ ምሳኺ ወግዒ ዘረባ ጥዕም። ኣሚናይ ምሳኺ ኸይዳ ሳውነየ ምሳኺ ኸይዳ። ናብ ፍቕሪ ዝኣቱ። ጻይድኺ ጌርክለይ ሰኺ ድሕሬኺ፣ ኣብ ጎነይ ኮፍ ኢልኪ ዝናፍቕ ንዓኺ። የቕልሎ፣ የቕልለለይ እምበሬ፣ ከይዓብር በዚ ወያል ፍቕሪ። የቕልሎ፣ የቕልለለይ እምበሬ፣ ከይዓብር በዚ ሰንካም ፍቕሪ። ወደላ ምሳኺ ልበይ ነቒላየ፣ ምሳኺ ልበይ። ዛባ ምሳኺ ወግዒ ዘረባኺ ጥዕም። ኣሚናይ ምሳኺ ኸይደ ሰውዒ።